በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ሰዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ መጋቢት ዕለት 4 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ናይ ነባበይ መለኮት ፍቁረ እግዚእ ወልደ ነጎድጓድ ቁፅረ ገጽ ብዙሕ ኣስማት ካብ ትሩፋታቱ ዝተዋሃበ ቅዱስ ዮሃንስ ወንጌላዊ እዩ። በረከቱን ረድኤቱን ምስ ኩላትና ይኹን አሜን። ስንክሳር መጋቢት 4 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ልሳን ኩንኒ ካብ ጵንፊልያ ዝተረኽበ መኮንን ቅዱስ ሓርዩልዮስ ብሰማዕትነት ዓረፈ። ይቕረታ ስለስሙ ማለት እዩ። ዝኸበረት ቅድስቲ ሃይመተ ስላሴ እውን ዕረፍታ እዩ። ቅድስቲ ሃይመተ ስላሴ ናይ ትውልዲ ቦታኣ ጎጃም ደብረ ጽላሎ እዩ። ብዙሓት ኣዴታት ናይ ውሽጢ ጣና ደሴት እንዳኣተዋ ከምዚ ጸለያ ከምኡውን እዛ ቅድስቲ ናብ ዝዋይ ብምኻድ ናብ ናይ ዝዋይ ደብረ ጽዮን ሃይቅ ኣትያ 5 ዓመት ኣብ ውሽጢ ባሕሪ ጸለየት ቅድስቲ ኣደያ። ብናይ መልኣኽ ትእዛዝ መሪሕነት ካብ ውሽጢ እዚ ማይ ምስ ወፀት ድማ ኣብ ውሽጢ ገዳም 19 ዓመት ቆይማ ጸለየት። ከምኡውን ቅዱስ መልኣኽ መሪሑ ኣብ ቡልጋ ምስ ኣብፅሓ ኣብዚ እውን 15 ዓመት ብዓብይ ተጋድሎ ነበረት። ሰብነታ ብጣዕሚ ሓሚቑ ስጋኣ ተወዲኡ ይረአ ነበረ። ኣብ መጨረሽታ ድማ መልኣኽ ተገሊጹ ግዜ ዕረፍታ ምስ ነገራ መጋቢት ዕለት 4 ብሰላም ምስ ዓረፈት 3 ኣኽሊላት ወረደላ። ንቅድስቲ ሃይመተ ስላሴ ስንክሳሩ ናይ ጽድቂ ኮኸብ ብምባል ድማ ይጠቕሳ። ቅዱስ ገድላ ኣብ ደብረ በግዕ ይርከብ። ጸሎታ ወበረከታ ምስ ኩላትና ይኹን አሜን። ኣብ ደሴት ኣሞር ዝተገብረ ናይ ሓድነት ኣኼባ። ኣብ ደሴት ኣሞር ዝነበሩ ክርስቲያን በዓሎም ምስ ዘይኣምኑ ኣይሁድ ይኽብሩ ነበሩ። ንዝኸበረ ናይ ፋሲካ በዓል ድማ ረቡዕ ይኹን ዓርቢ ምስ ናይ ኣይሁድ በዓል ሓቢሮም ይኽብሩ ነበሩ። ናይዛ ደሴት ኤጲስቆጶስ ከዓ ነዚ ተግባሮም ክገድፉ ተኣውገዞም ንሶም ግን ኣይቆምዎን። በዚ ምክንያት ድማ ናይዛ ደሴት ኤጲስቆጶስ ናብ ኢየሩሳሌም፣ አንጾኪያ፣ እስክንድርያን ናብ ናይሮም ኤጲስቆጶሳትን መልእኽቲ ብምልኣኽ ነገሮም። እዞም 4 ኤጲስቆጶሳት ድማ በዓለ ትንሣኤ ኣብ ዕለተ ሰንበት ጥራሕ ከኽብሩ ኣዘዙ። ካብዚ ዝወፁ ግን ከውግዞም ናብዚ ናይዛ ደሴት ኤጲስቆጶስ መልእኽቲ ይለኣኸሉ። ናይዛ ደሴት ኤጲስቆጶስ ድማ ጉባኤ ሰሪዑ 15 ኤጲስቆጶሳት ተኣከቡ። ነቶም ምስ ኣይሁድ በዓል ዘኽብሩ ዝነበሩ ከዓ ኣኪቡ ናይ ክልቲኦም ሊቃውንቲ ኤጲስቆጶሳት መላእኽቲ ኣንበበሎም። ካብኦም ድማ ካብ ክፍኣቶም ዝተመለሱ ኣለዉ። ከምኡውን ኣብ ዓመፃኦም ጸኒዖም ኣይንእዘዝን ዝበሉ ዝኣበዩውን ኣለዉ። እዞም ክፍኣት ድማ ኣይንምለስን ኢሎም ስለ ዝዓመፁ 15ኦም ኤጲስቆጶሳት ረጊሞሞም ካብ ናይ ምእመናን ሓድነት ፈለይዎም። ሃይማኖት ኣጽኒዖም ዝሓለዉ ናይ ቅዱሳን ኣቦታትና ረድኤት በረኸቶም ይሕደረና፣ ብጸሎቶም ይምሓረና አሜን። ሰማዕት ቅዱስ ሓርዩልዮስ። እዚ ቅዱስ ንጎይታና ብምእማን ኣብ ሃይማኖቱ ዝጸንዐ እዩ። ናይ ከሓዲ ንጉስ ናይ ዲዮቅልጥያኖስ መኮንን ዝኾነ ብሪንኮስ ተላኢኹ ናብ ጵንፊልያ ኣብ ዝመፀ ግዜ ንቅዱስ ሓርዩልዮስ ዝረኸቦ። ቅዱስ ሓርዩልዮስ ድማ ኣብ ቅድሚ እዚ መኮንን ቆይሙ ንሱም ኣፀዋውዕኡ ክብሪ ምስጋና ይኹን እሞ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብሪ መስከረ። ንዝረኸሱ ናይ ንጉስ ጣዖታት ድማ ረገመ። ከሓዲ መኮንን ድማ ጣዖታቱ ክርገሙ ኣብ ሰምዐ ግዜ ንቅዱስ ሓርዩልዮስ ሒዙ ከሳቀዮ ጀመረ። ብዙሕ ምስ ኣሳቀዮ ድማ ኣብ መጨረሽታ ኣብ ዕንጨይቲ መስቀል ሰቐሎ። ቅዱስ ሓርዩልዮስ ድማ ስለ ስሙ መስኪሩ ንሞቱ ብዝመስል ኣማውታ ይቕሬታ
كموت سلزي فقدلن نسمعتنت كبري سلزبقعن نجويتانا أمسكنو دحريقو أبلعلي مسكال تسقيلو خلو نفسو نجويتانا حادر هيبو سمعتنتو بخبري فتسما ناي كبري أخلي لما تكونات أفا بركتو يحضرنا بصلوتو يمحارنا أمين ورحاوي بعالات ድማ ቅዱስ ዮሐንስ ወንጌላዊ ቅዱስ እስክንድርያ ሐዋርያ ቅድስት ሶፊያ ሰማዕት ቅዱስ ዮሐንስ ዘሐራቅሊ ሰማዕት ዓመታዊ በዓል ድማ ቅዱስ ሰሎሞን መፍቀሬ ጥበብ ቅዱስ ሰሎሞን በረከት ረድኤቶም ናይ ኩሎም መስኩላትና ይኹን አሜን። ካብ ስንክሳር ኣይትፈለዩ ፍቅሪ ቅዱሳን ድማ ኣይፈለየና አሜን። ዝወደቀ ዝነጠበ ኩሉ በአፈ ቅዱሳን ትጓን መላእክት ተአረመለይ አቡነ ዘበሰማያት يتقدس اسمك تمسح منجستك ويكون فكادك بكما بسماي كما هو بمدر سيساين زلل لتنا هابن يوم هديك لنا أبسنا وجعينا كمان هناني نهديك لزع بس لنا إتابع عنا جزء استمسوت الله ننو والهن كله كي اسم زي أكيد منجست هايلو سبحان العالم عالم آمين. በሰላም ቅዱስ ገብርኤል መልአክ ኦግዝእት የማርያም ሰላም ለኪ ድንግል በልናቸው ድንግል በስጋችሁ የመግዚአብሔር ጸባዖ ሰላም ለኪ ብሩክት አንት ማነስ ብሩክ ፍሬ ከርስኪ ተፈሲፍሲት ኦ ማርያም ለተጸጋም ተወዳሴ ምለተ ሞገስ ምለተ ኩሉ እግዚአብሔር ምስሌክ ሳሉ ጸልሊ ምህረተ በእንቲ አን ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልቺ ኢየሱስ ክርስቶስ ከመይስራልና ጣውኒ ተማይ ጸነበ ከተማ ጸነበ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን